ኣብ ርሑቕን ኣብ ቀረባን ኮንኩም ብኣገልግሎት ሓንቲ ሓቂ ንዝመሓላለፍ መንፈሳዊ መደብ ክትከታተሉ እቲ ምስ ከደ ዘይምለስ ዋጋኡ ንወርቅን ኣልማዝን ኣሎ ዝበሃል ካልእ ዝኸበረ መዓድን እውን እንተሎ ዘይትመን ዝኸበረ ግዜኹም ዝሃብኩምን ትህቡ ንዘለኹምን ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ቀኒኹምለይ ኣለኹም? እቲ ካብ ዝሓለፈ ቀዳመይቲ መዓልቲ ነዛ ቀዳመይቲ መዓልቲ እዚኣ ክንበቅዕ ሰሙኑ ዝሓለወና፣ ካብ ንፈልጦን ካብ ዘይንፈልጦን ፍላጻታት ዝሰወረና ብሩኽ ኣምላኽ ኣቦ ጎይታና የሱስ ክርስቶስ ክብሪ ይኹኖ። ኣነ ብምሕረት ኣምላኽን ብጸሎት እቶም ንኣምላኽ ዝፈርህዎ ሰባትን ብሓቂ ሰላምን ሰናይን ጥዑምን ቀንየልኩምን ኣለኹልኩምን። ንስኻትኩም ድማ ካብዚ ኣነ ዘለኹዎ ንላዕሊ ሰላምን ሰናይን ክትህልዉ ክትኮኑለይ ናይ ኩሉ እዋን ጸሎተይ እዩ። ብሩኻተይ፣ ኣብ ዝሓለፈ እዋን ኣብ ፍርሃትን ምድባቱን ዝብል፣ ባህላዊ ፍርሂ ትብል ኣቲና፣ ኣብ ባህላዊ ፍርሂ ውሽጢ ኸዓ ሃይማኖታዊ ፍርሂ ዝብል፣ ሃይማኖታዊ ፍርሂ ንኣምላኽ ዝብል ዳህሲስና ነይርና። ካብኡ ብዙሕ ተማሂርኩም ክትኮኑ ብጎይታ ተስፋ ገብር። ስለቲ ትጽሕፉለይ ዘለኹም ርእይቶታት ድማ ጎይታ የሱስ ይባርኽኩም እብል። ሎሚ መቐጸልታ ናይታ ባህላዊ ፍርሂ እትብል ሒዘ ብጸጋ ኣምላኽ መጺአኩም ኣለኹ። ባህላዊ ፍርሃት ንኣምላኽ እትብል ድማ እያ ክትከውን እታ ኣርእስቲ። ንምሉእ ትሕዝቶ ናይዚ መልእኽቲ ድሕሪ እዚ ሓጻር መሰጋገሪ ሙዚቃ ክምለሰኩም እየ። ኣይተርሕቑ። ሕራይ፣ ጎይታ የሱስ ስለ ትዕግስትኹም ይባርኽኩም እብል። ባህላዊ ፍርሃት ንኣምላኽ፣ እታ ርእስታ ክነቕልበላ ንባዕሉ ማለት እዩ። ባህላዊ ፍርሃት ንኣምላኽ ክንብል ከለና እንታይ ኢና ንብል ዘለና? እዚ ሕጂ መበገሲ መልእኽተይ ትንቢት ኢሳያስ መበል 29 ምዕራፍ ኮይኑ መበል 12 ፍቕዲ፣ እቲ ንኣይ ምፍራሆም ብምህሮ ባህሊ ሰብ ካብ ዝኸውን ኢሉ ኣሎ። ሕጂ ብምህሮ ባህሊ ሰብ ዝኾነ ፍርሃት፣ እቲ ታይትል፣ እታ ኣርእስቲ ኣምላኽ እዩ። ባህላዊ ፍርሃት ንኣምላኽ ክንብል ከለና ግን እቲ ምህሮ እሱ ግና እቲ ባህሊ ሰብ እዩ። ስለዚ ባህላዊ ፍርሂ ወይ ባህላዊ ፍርሃት ንኣምላኽ ክንብል እንከለና ኣርእስቱ ንኣምላኽ ዝገበረ ኮይኑ መሰረቱ ህንጸቱ ግና ባህሊ ሰባት ደኣ እምበር መጽሓፍ ቅዱሳዊ ዘይኮነ ማለት እዩ። ብኻልእ ኣዘራርባ እቲ ኣርእስቲ ፍርሃት ንኣምላኽ ዝብል እዩ፣ ግን መጽሓፍ ቅዱስ መሰረት ዘይገበረ፣ መጽሓፍ ቅዱስ ህንጸቱ ዘይኮነ ፍርሃት ወይ ብዝኾነ ምህሮ እዩ ግና እቲ ምፍራህ ዝኸውን ማለት እዩ። እንተ ደኣ ባህላዊ ፍርሃት ንኣምላኽ ኮይኑ። ሕጂ ሃይማኖታዊ ፍርሃት ንኣምላኽ መጽሓፍ ቅዱስ መሰረት ዝገበረ ኮይኑ፣ ግን ኣድላይነት ዘይብሉ ኮይኑ ዝተረፈ፣ ማለት እቲ ኣካል፣ እቲ ሓቂ ካብ ምግሃዱ ዝተላዕለ ኣድላይነት ዘይብሉ ኮይኑ ዝተረፈ ጽሑፋት መሰረት እናገበረ ዝኸይድ እሞ፣ ኣብኡ ኸዓ ሰይጣን ንርእሱ መልኣኽ ብርሃን እናምሰለ፣ ነቲ ኣድላይነት ዘይብሉ ኮይኑ ዝተረፈ ህያው ዘምስሎ ኣሰራርሓ ዘለዎ እዩ። እዚ ባህላዊ ፍርሃት ንኣምላኽ ዝብል ከኣ መጽሓፍ ቅዱስ መሰረት ብዘይገበረ ምህሮ ግን ንመን ኣርእስቱ ንኣምላኽ ዝዓይነቱ ፍርሃት ማለት እዩ። ክብሪ ንኣምላኽ ይኹን። እዚ ኣብ ገለገለ ሕጂ እንዳረኣናዮ ክንከይድ ኢና፣ ኣብ ዝያዳ ኣብነታት እንዳሃብኩኹም ክኸይድ ከለኹ እናተረዳእኩም ክመጽእ እዩ። ባህሊ ክንብል እንከለና ብኻልእ ትግርኛ ብሂል ማለት እዩ። ዝተባህለ ምንጩ መን እንተተባህለ መረጋገጺ ዘይብሉ ወይ ዝረጋገጾ ዘይኮነ፣ እዚ ዝዓይነቱ እየ ዝብል ዘለኹ። እዚ ዝዓይነቱ እየ ዝብል ዘለኹ። ንኣብነት እንታይ ማለት እዩ? ከምዚ እንተ ጌርካ ከምዚ ክገብረካ እዩ ኣምላኽ፣ ከምዚ እንተ ጌርካ ከምዚ ክገብረካ እዩ። እቲ ከምዚ እንተ ጌርካ ዝበሃሎ መጽሓፍ ቅዱሳዊ ዘይኮነ ማለት እዩ። ካብ ባህላዊ እምነት ንኣብነት እንጣጢዕ ሰቲኻ ክትወጽእ የብልካን፣ ምኽንያቱ ጎንፊ ክጎንፈካ ክእል እዩ። ሕጂ ኣብቲ መሰረት ምስ ከድና እቲ ጎንፊ ካበይ መጽእ ኣሎ፣ ኣምላኽ ሰዲድዎ ዝብል ነገር እዮም እዞም ዝመጽእ። ስለዚ ከምኡ ዝበሃል ነገር ግን የለን። ብኸምኡ ይኮንካ ንኣምላኽ ትፈርሆ። ወይ እውን ማይ ጨሎት ሰብ ከይዱ ከም ዝሕጸብ ኩላትና ንፈልጥ ኢና። ማይ ጨሎት መጀመርያ ትርጉሙ ዝተጸለየሉ ማይ ማለት እዩ። ካልእ ትርጉም የብሉን። ማይ ጨሎት ማለት ዝተጸለየሉ ማይ። ማይ ጸሎት ካብ ዝብል እኮ ጨሎት ናብ ዝብል ከይዱ። ሕጂ ኣብቲ ማይ ጨሎት ከይዱ ሰብ ክሕጸብ ከሎ ቅንዕና እንተ ደኣ ዘይብሉ ኣምላኽ ገበል ይሰደሉ፣ ከምዚ ክኾኖ፣ እዚ ገጥሞ፣ ከምቲ ገጥሞ ዝበሃል ነገራት ኣሎ። እሞ እቲ ሰብ ከይዱ እንተ ደኣ ገበል ገጢምዎ፣ ዋላ ብቕንዕንኡ ከሎ እንተ ደኣ ገጠሞ፣ ቅኑዕ ኣይኮነን ሰብ እዚ ንኽበሃል ማለት እዩ። ስለዚ ቀኒዕኻ እትኸይድ ኣምላኽ ገበል ከይሰደልካ ኣየናይ ጽሑፍ ኣሎ? ኣምላኽሲ ሎሚ ተደይቀናዕኻ ጽባሕ ክትቀንዕ እጽበየካ። ኣብ ትንቢት ኢሳያስ ምዕራፍ 30 ኣብ መበል 18 ፍቕዲ ክንነብብ ከለና፣ ምእንቲ ክምሕረኩም ልዕል ክብል፣ ጸጋ ምእንቲ ክህበኩም ከኣ ክጽበ እዩ ዝብል ቃል ንነብብ ኢና። ኣምላኽ እጽበ እዩ። እቲ ዝገርም፣ ኣብ ምሕረት ኣምላኽ እንተ መጺና፣ ምሕረት ኣምላኽ ንምሉእ ዕድሜኻ ይጸንሕ እዩ ዝብል እቲ ጽሑፍ። እቲ ምሕረቱ ንዘለኣለም ይነብር ማለት ንዕድሜኻ ምሉእ፣ ኣብ ልዕሊ ገጽ ምድሪ ክሳዕ ዘለኻ፣ ብስጋ ትነብረን ዓመታትካ ኩለን ብምሕረት ኣምላኽ እተኸባ እየን ማለት እዩ እቲ ቃል፣ ወይ ምሕረት ኣምላኽ ዝመልአን እየን። ከምኡ ካብ ኮነ፣ ኣምላኽ ሎሚ ተዘይኮነ ጽባሕ እንተቐናዕካ ኢሉ ንጽባሕ ግዜ ዝህበካ፣ ጽባሕ ተደይቀናዕካ ንድሕሪ ጽባሕ ኢሉ ግዜ ዝህበካ፣ ንምሉእ ዕድሜኻ ግዜ ዝህብ ኣምላኽ እዩ። ግዜ ዝህብ ኣምላኽ እዩ። ስለዚ ንምሉእ ዕድሜኻ ግዜ ሂቡ ከኣ እዩ እንተዘይቀናዕካ ኣብ መወዳእታ ዝፈርደካ ዘሎ። ትሪእዎ ኣለኹም ኣምላኽና ብፍርዱ ጻድቕ ምዃኑ። ናብ ፍርዲ ንኸይትበጽሕ ናይ ሙሉእ ዕድመ ምሕረት ሂቡካ ኣሎ። ድሕሪ ሰዓት ካብዚ ዓለም ትሰናበት ወይ ድሕሪ 2 ሰዓት ካብዚ ዓለም ትሰናበት፣ ሕጂ ተረዲእካ ኩሉ ነገር እንተ ደኣ ተኣመንካን ተመለስካን፣ እንተ ደኣ ተነሳሕካን ቀናዕካን፣ እቲ ኩሉ ዝገበርካዮ ኣይዝከረልካን ኢሉካ ኣሎ። ክሳብ ከምዚ እቲ ምሕረቱ። ሪኹም? ስለዚ እንታይ ኢና ክንርዳእ ሕጂ? ምሕረቱ ከም ዝበለ ኣምላኽ ከሎ፣ ድጽበ ኣምላኽ ከሎ፣ ምእንታና መዓልታት ዘንውሕ፣ ብንስሓ ናብኡ ክምለሱ ይዕገስ ኣሎ ተባሂሉ ዝተመስከረሉ ኣምላኽ እዩ። ከምዚ ከሎስ እንተዘይቀናዕካ ገበል ይሰደልካ። መን? ኣምላኽ። እዚ ዓይነት ርኢኻ እትፈርሖ ፍርሃት እዚ እቲ ኣርእስቱ ዳዩ ኣምላኽ እምበር እቲ መገዱስ እቲ ኣመጻጽኡስ ኣምላኽ ኣይኮነን። ናይ ኣምላኽ ነገር የብሉን። ስለዚ ንኣምላኽ ዝመስለካ ዘሎ ንዓኻ እዩ እምበር ንኣምላኽ እውን ኣይኮንካን ትፈርሖ ዘለኻ። እዚ እዩ እቲ ኣጸቢቑ ክርድኣና ዘለዎ። ኣብዚ ቀረባ እዋን ኣዕሊሎምኒ ኣለዉ። ሓደ ቦታ እዩ በዚ ኢትዮጵያ በዚ ፌስቡክ ፈንዮሞ ነይሮም እሞ፣ ሰባት እዮም ብትሕቲ ሓደ ነገር እዮም ዝሓልፉ። ብኡ ክሓልፉ ከለዉ እቲ ነገር እንተዘይወዲቕዎም፣ እቲ ነገር እንተ ደኣ ዘይጸቒጥዎም እንታይ ይበሃል እዚ? ጻድቃን እዮም ማለት እዩ። ኮንፈርሜሽን ረኺቦም ኣሎ ማለት እዩ። እወታ ተዋሂቦም ኣሎ ማለት እዩ። መረጋገጺ ተዋሂቦም ኣሎ ማለት እዩ። ጻድቃን ምዃኖም ብኣ ክሓልፉ ከለዉ ዕንጨይቲ ድያ እምኒ ኣብ ላዕሊ እሳ ክትሕልፎም እንተደይ ክኢላ ግን ሓጥኣን እዮም ማለት እዩ። ርኢኹም? ከምዚ ዝዓይነቱ ኢልካ እትፈርሆ ኣምላኽ እዚ ነቲ ሰብ ደኣ ንኣምላኽ ዝፈርሕ ዘሎ መስሎ ኣሎ እምበር እዚስ ንኣምላኽ ኣይኮነን። ከም ዝበልክዎ እቲ ታይትሉ እቲ ኣርእስቱ ኣምላኽ ዝገበረ ግን እቲ ውሽጡ ነገረ ኣምላኽ ዘይብሉ። እዚ ባህላዊ ፍርሃት ንኣምላኽ ይበሃል። ሕጂ ብኻልእ ኣዘራርባ፣ ቁሩብ ኣብነት ክኾነና ምእንቲ፣ ክርድኣና ምእንቲ፣ ናብ ዩቲዩብ ክመልሰኩም እሞ ኣብዚ መራኸቢ ብዙሃን ዝኾነ ዩቲዩብ ክንርኢ ከለና ኣብ ገለ እዋን እቲ ዝህብዎ ኣርእስቲ ክትነቦ ከለኻን እቲ ኣቲኻ ትሰምዖን ክፈላለ ርኢኹም ትፈልጡ ዶ? እታ ኣርእስቲ መሳጢትን ሰሓቢትን፣ ኣቲኻ ነትኡ ዘሎ ክትነቦ ድዩ ወይስ ክትሰምዖ ትድርኽን ገይሮም የቐምጥዋ። እቲ ውሽጣ ትሕዝቶ ግና ከምታ ኣርእስታ ደይኮነት። ሕጂ እታ ኣርእስቲ ንምንታይ ጥራይ ገይሮማ? ምእንቲ ክትከፍቶ፣ ምእንቲ ክትሰምዖ፣ ምእንቲ ክትሪኦ። እዋናዊ ኣርእስቲ ኢሎም ዝሓስቡ ኣብዚ ግዜ እዚ እንታይ እንተኾነ እዩ እቲ ሰብ ክሪኦ ዝኽእል ዝብልዎ? እንታይ ክንብል ኣለና እቲ ሰብ ነዚ ንኽሪኦ ኢሎም ዝብልዎ ዓይነት ኣርእስቲ መርጹ። ምስ እዋን ዝኸይድ፣ ምስ ወቕታዊ ዝኾነ ኣርእስቲ ይመርጹ። ከምኡ ገይሮም ይጽሕፍዎ። ኣብቲ ውሽጢ ግን ከምኡ ኣይኮነን። ከምኡ ሕጂ ኸዓ ኣብዚኣ ኸዓ ልክዕ ከምኡ ማለት እዩ። ኣብቲ ኣርእስቲ ኣምላኽ እዩ። ኣብቲ ውሽጢ ግና እቲ ትምህርቱ ግና መጽሓፍ ቅዱስ መሰረት ዘይገበረ ምህሮ እዩ። መጽሓፍ ቅዱስ መሰረት ዘይገበረ ምህሮ። በቃ። እዚ ብሓጺሩ መጽሓፍ ቅዱስ መሰረት ዘይገበረ ምህሮ፣ ባህሊ ዝመሰረቱ፣ ክስተት ወይ ኣጋጣሚታት ከኣ ዝህንጸቱ ዝኾነ ምህሮ ወይ ኣጋጣሚታት ብተሰነየ፣ መጽሓፍ ቅዱስ መሰረት ብዘይገበረ ምህሮ ኮይኑ ይመጽእ ማለት እዩ። ሽዑ እታ ኣርእስቱ ግን ንኣምላኽ እዩ ድብለካ ደሎ። እዚ ዝዓይነቱ ባህላዊ ፍርሃት ንኣምላኽ ይበሃል። እዚ ዝብሎ ዘለኹ ኣጸቢቑ ምእንቲ ክርድኣና፣ ኣብ ገለ እዋን ሓደ ግዜ ብመኪና ካብን ናብን እንዳኸድና ከለና፣ ኣብቲ መገዲ ገበል ሓሊፉ። እታ መኪና ጠጠው ኢላ፣ እቲ ገበል ከይዱ። "ጠጠው በል፣ ጠጠው በል፣ ከይትረግጾ" ተባሂሉ። "መልኣኽ ኣምላኽ እዩ እዚ" ተባሂሉ ንኣምላኽ። ሕጂ ንኣምላኽ ትፈርሕ ተኾንካ ክትረግጾ የብልካን፣ መልኣኽ ኣምላኽ እዩ። ኣይገርመኩምን? እዚ እየ ዝብለኩም ዘለኹ ሕጂ። እዚስ፣ ኣብ መጽሓፍ ቅዱስ ንኣቲና ክንነብብ ከለና ብገበል ተመሲሉ ዘሎ እቲ ገዛ እዛ ዓለም እዚኣ እዩ። ብገበል ተመሲሉ ዘሎ እቲ ናይ ጥንቲ ተመን፣ ሕጂ በቲ ናይ ምስሓት ሜላኡ፣ በቲ ደቂ ሰባት ናብ ሲኦል ዝኸዱሉ መገዲ ናይ ምምሃዝ ኣሰራርሕኡ ገቢሉ ምህላዉ ከርኢ ኢሉ ገበል ዝበሎ ነቲ ናይ ጥንቲ ተመን እዩ። ነቲ ናይ ምስሓት ነገሩ ማዕረ ክንደይ ተራቒቑሉ ከም ዘሎን ማዕረ ክንደይ ዓዚዙሉ ከም ዘሎን፣ ዓሚቑሉ ከም ዘሎን ከርኢ እንታይ ኢልዎ? እቲ ናይ ጥንቲ ተመን ዝገበለ ሰይጣንን ዲያብሎስን ዝበሃል ተደርበየ ይብል። ራእይ ዮሃንስ ምዕራፍ 12 ክንነብብ ከለና። እዚ እቲ ዝብሎ ዘለኹ ሕጂ፣ እዚ መጽሓፍ ቅዱስና ብዛዕባ ገበል ክምህረና ከሎ ናይ ሰይጣን ምስሊ ምዃኑ፣ ሰይጣን ርእሱ ዝስውረሉ ኣሰራርሓ ምዃኑ እዩ ድምህረና። ኣብቲ ሕብረተሰብና ግን ገበል ክረአ ከሎ መልኣኽ እዩ፣ ግደፍዎ፣ ናይ ኣምላኽ መልኣኽ እዩ፣ መልኣኽ ገዛ እዩ፣ ከምዚ እዩ ተባሂሉ እዩ ዝሕለፍ። ከምኡ ዝበሃል ነገር የለን ብሩኻት። እዚ እንዳበልካ ትፈርሆ ፍርሃት ንኣምላኽ፣ ንኣምላኽ ኣይኮንካን ትፈርሆ ዘለኻ። ንኣምላኽ ኣይኮንካን ትፈርሆ ዘለኻ። ከምዚ ዓይነት ተኾይኑ ክርድኣና ዘለዎ እዚ እዩ። ሓደ ግዜስ፣ ሓንቲ ሰብ ጎይታ ተቐቢላ። ሕጂ፣ ጎይታ ተቐቢላ ተባሂሉ፣ ዝክር እትገብረሉ ኸኣ ነይርዋ። ዕለት 14 ኣብ ወርሒ 10 ድዩ ኣቢሉ መስለኒ፣ ዕለት 14 ተብዕሎ ነይርዋ። ሕጂ ጎይታ ተቐቢላ ስለ ዝኾነት፣ ከምኡታት ምብዓል ወዲ ምብዓል ገዲፋቶ። ምስ ገደፈቶ፣ ሽዑ ኣብታ ዕለታ፣ ዝኾነ ሓደጋ ገጢምዋ። እንታይ እዩ ኮይኑ? ንኣረጋዊ ስለ ዘየብዓለትሉ እዩ። ስለዚ ኣምላኽ ተቖጢዕዋ ተባሂሉ። ስለዚ ንኣምላኽ ክብሪ ሃብዮ፣ ንኣምላኽ ፍርሕዮ፣ ንኣረጋዊ ድማ ክብርዮ፣ እታ ትገብርሉ ግበርሉ ተባሂላ። ኣነ ሕጂ ኣይገብር፣ ጽባሕ ይገብር ኢላ። ብደም ክርስቶስ ከም ዝደሓንኩ እየ ዝፈልጥ። ብእምነት እምበር ብግብረይ ከም ዘይጸድቕ እየ ዝፈልጥ። ብጸጋኡ ከም ዝደሓንኩ እየ ዝፈልጥ ዝብል መልሲ ድማ ሂባ። ርኢኹም፣ ሕጂ ካልእ ሰብ እንተዝኸውን ግን እዚኣ ነገር እዚኣ ምስ ኣጋጠመቶ፣ ኦ፣ ንኣምላኽ ኣይፈራህክዎን፣ ነዚ እከል ኣየኽበርክዎን ስለ ዝኾንኩ እዩ ዝመጺኒ ዘሎ ኢሉ ኣምላኽ ዘይብሉ፣ ኣምላኽ ዘይቅበሎ፣ ናብ ኣምላኽ ዘይከይድ ዓይነት ንስሓ ምተነስሐ። እዚ ከምዚ ክገብር ከሎ እቲ ሰብ ካብኡስ ንኣምላኽ ፈሪሁ እዩ ዝገብሮ ዘሎ። ግን ባህላዊ እምበር መንፈሳዊ ኣይኮነን እቲ ዓይነት ፍርሃት እሞ ንኣምላኽ ኣይኮነን እዚ። መጽሓፍ ቅዱስ መሰረት ብዘይገበረ ምህሮን ብኣጋጣሚታት ብተሰነየን፣ ብኣጋጣሚታት ተሃኒጹ ተሰንዩ ብዝኸደ፣ መጽሓፍ ቅዱስ መሰረት ዘይገበረ ብኣጋጣሚታት ተሰንዩ ብዝኸደ ምህሮ ክሳብ ዝኾነ እቲ ፍርሃት ንኣምላኽ ኣይኮነን እዚ። እዚ ጥራይ ኣይኮነን። ዝኾነ ኣጋጣሚታት እንተገጢሙካ ብዙሕ ግዜ፣ ምስ ገዛእ ርእስኻ ተተሓዞ እሞ፣ "ከምዚ ስለ ዝኾንኩ እኮ እየ፣ ከምዚ ስለ ዝገበርኩ፣ ከምዚ ስለ ዝኾንኩ እዩ ዝገጢሙኒ ዘሎ" ኢልካ ትብሎ ነገር ኣሎ። ልክዕ ከምዚ ኣዕሩኽ እዮብን እዮብን ዝኾንዎ ከምኡ ዝዓይነቱ ባዕልኻ ኣዕሩኽ እዮብ ትኾና ንርእስኻ። ኦው፣ ብሰንኪ ሓጢኣተይ እዩ ከምዚ ገጢሙኒ ዘሎ፣ ብሰንኪ እዚ እዩ ከምዚ ገጢሙኒ ዘሎ። ኣይፋል፣ ከይከውን ይኽእል እዩ። ኣምላኽ መጀመርያ ቃሉ ከይሃበካ ቅጽዓት ኣይህበካ ድዩ? ቃሉ ህበካ፣ ብቓሉ ክትምለስ። ይመኽረካ፣ ይምዕደካ፣ ብቓሉ ክትምለስ። ድሕሪ እዚ እዩ ናብቲ ብዝተፈላለየ ሕልፈት እንዳሓለፈ ርእስኻ ክትርኢ ዝዕድመካ። እቲ ክንፈልጦን ክንርድኦን ዘለና እዚ እዩ። ሓደ ብኻልእ ሸነኽ ካብ ጸላኢ ክገጥመካ ዝኽእል ነገራት እውን ኣሎ። ንኹሉ ፈሊኻ ክትፈልጦ ከድልየካ እዩ። ግን ሓደ ነገር ስለ ዝገጠመካ ብኡ፣ ኦይ፣ እሞ ኣነ ንኣምላኽ ክፈርሖ ደቀይ እንታይ እዩ? ከም ስለ ዝኾንኩ ዶ ኾን ኸውን፣ እዚ ስለ ዝኾንኩ ዶ ኾን ኸውን፣ ዶ ኾን ኸውን ትብሎ ኩሉ ነገር ኣምጺኻ ብኹሉ ተናዚዘ ተኣሚነ ኢልካ ግበሮ። እታ ፖይንት እሳ ተደይ ኮይና ግን ኣምላኽ ንምንዛዝካን ንንስሓኻን ከይቅበሎ ጻድቕ ይብለካ ኣለኹ። ብሩኽ ሓወይ፣ ጻድቕ እዩ። ኣዕሩኽ እዮብ ንእዮብ ዝወረዶ ነገር ኩሉ እንታይ ኢሎሞ? ሓጥእ ስለ ዝኾንካ ጥራይ እዩ መጺእካ ዘሎ እዚ። ስለዚ ክትንስሓ ጥራይ ዘለካ ኢሎሞ። ናብ ኣምላኽ ክትምለስ ጥራይ ዘለካ። ኣእማንካ ናብ ሩባ ደርብዮ፣ እቲ ኩሉ ዝኽእል ወርቅኻን ብሩርካን ክኾነልካ እዩ። ኣይትወከሎ፣ ዘለካ ኣይትወከል። ከምዚ ከምዚ እዮም ኢሎሞ። ኣብ ኣምላኽ ስለ ዘይተወከልካ፣ ኣብ ዘለካ ስለ ተወከልካ ዝመጽሓካ እዩ እዚ ነገር እዚ። ሕጂ ግን ወርቅኻን ብሩርካን ደርብዮ፣ ናብ ሩባታት ኣእማን ደርብዮ። ሽዑ እቲ ኩሉ ዝኽእል ወርቅኻን ብሩርካን ክኾነልካ እዩ። ግን እቲ እግዚኣብሔር ዝፈልጦ እዮብ ግን እቲ ንሳቶም ዝብልዎ ዘሎ እዮብ ድዩ? ሕጂ ኣብዚ እዩ ዘሎ። እግዚኣብሔር ንእዮብ ክፈልጦ ከሎን እሳቶም ንእዮብ ክፈልጥዎ ከለውን ሓደ ድዩ ዘሎ እንተኢልና ግን ኣይፋሉን። እግዚኣብሔር ክፈልጦ ከሎ ከም እዮብ ዝበላ ምድሪ የለን። ከም እዮብ ባርያይ ዝበለ ደሞ ርኢኻ እዩ ኢልዎ። ጻድቕን ቅኑዕን ኣምላኽ ዝፈርህን ካብ ክፉእ ዝርሕቕን እዩ ኢልዎ። ርኢኹም? ንኣምላኽ ካብ ምፍርሁ ተላዕለ ደቀይ ንኣምላኽ ክብድልዎ ክኾኑ ኢሉ፣ በዲሎሞ ከይህሉ ኢሉ ስሊኦም መስዋእቲ ዘዕርግ ዝነበረ ሰብ እዩ። ንኣምላኽ ዝፈርሕ ምንባሩ ኣምላኽ ባዕሉ እዩ ኣብ እዮብ ቀዳማይ ምዕራፍ እንሪኦ ዝመስከረሉ። ቅኑዕ ምንባሩ፣ ጻድቕ ምንባሩ ዝመስከረሉ። እዚ ኩሉ እዚ ኣሎ። ግን እቲ ነገር እቲ ምስ ወረዶ፣ በቃ እቲ ንሓደ ረሲእ ዝበጽሖ ነገራት ምስ በጽሖ፣ በቃ ረሲእ እዚ ኢሎም። እዚ ዝበደሎ ነገር ኣሎ፣ ንዓና ዘይነገረና። ከምኡ ኢሎም እዮም ከም ንሓጥእ ዝበሃል ተነሳሕ እንዳበሉ ዝዛረቡ ነበሩ። እቲ ዝነበረ እዩ መሊሱ ዝነብር እሞ ሎሚ እውን ከምኡ ከጋጥም ይኽእል እዩ። እዮብ እንታይ ኮይኑ ሓቅኹም ኢኹም ኣንታ ከምኡ ግዲ እዩ ዘይበሎም ንኻልኢት እውን እንተኾነ ስግጥ ዘይበለ እንታይ ኮይኑ? ሪኢኹም? እሱን ዝፈልጦ ነገር ስለ ዘለዎ ምስ ኣምላኽ እዩ። መንፈሳውነት እንዶስ ምንዶስ ዝበሃል ዘይብሉ ናይ ሓቂ ክውንነት እዩ ብሩኻተይ። ምንም ኣብ ግምት ዝተሃንጸ ኣይኮነን መንፈሳውነት። ምናልባሽ ክኸውን ይኽእል ኣብ ዝብል ዝተሃንጸ ኣይኮነን መንፈሳውነት። መንፈሳውነት ሓሳባውነት ኣይኮነን። መንፈሳውነት ሪያሊቴት እዩ፣ ሓቂ እዩ። ሓቂ ማለት ከዓ ክውን እየ ድብል ዘለኹ ሕጂ። እዮብ ሓጢኣተኛ እንተኾነ ካብኦም ላዕሊ ሓጢኣተኛ ክኾን ኣይክእልን እዩ። ስለዚ ንዕኦም እንታይ ምስ ወረዶም ደኣ እዩ እሞ ንዕኡ ከምኡ ወሪድዎ ክበሃል? እሶም ከ ካብ መን ዝጸድቁ ኮይኖም ደኣ እዮም ከምኡ ኢሎም ዝነብሩ ዘለዉ ዝብል ሓታተ የድልዮም። እዚ እየ ዝብል ዘለኹ ሪኹም። ሕጂ ከምዚ ዝኾነ ነገር ክገጥመካ ከሎ እትፈርሖ ፍርሂ፣ በቲ ኣጋጣሚ እንተ ደኣ ኮንካ ትፈርሕ ዘለኻ፣ እዚ ዝኾነ ኣህዛብ ዝፈርሖ ባህላዊ ፍርሃት ንኣምላኽ ይበሃል። እዚ እቲ ክርዳኣና ዝብል ዘለኹ። ዝኾነ እንታይ ኢለ ኣለኹ? መጽሓፍ ቅዱስ መሰረት ዘይገበረን ብኣጋጣሚታት ዝተሰነየን ምህሮ፣ ግን ኣርእስቱ ኣምላኽ ዝገበረ፣ እዚ እንታይ ይበሃል? ባህላዊ ፍርሃት ንኣምላኽ ይበሃል። እዚ እዚ እቲ ኣብዚ ነጥቢ እዚ፣ ኣብዚ ዛዕባ እዚ ክንርድኦ ዘሎና። ኣብ ከምዚ እቲ ነገር፣ እቲ ኣጋጣሚታት ትብል ክትርዳእኩም ምእንቲ፣ እቲ ፍጻመ ዝብል ክርዳእኩም ምእንቲ፣ ኣብ ከምዚ እቲ ነገር ሓቂ ምእንቲ ክመስል፣ እቲ ነገር መለኮታውነት ዘለዎ ምእንቲ ክመስል፣ ኣብዚ ከምዚ ነገር ሰይጣን ንርእሱ መልኣኽ ብርሃን እንዳምሰለ ዝዋስኦ ስራሕ እዩ ድማ እዚ። እዚኣ ክትርድዋ ደልየኩም ኣለኹ። እቲ ነገር ሕጂ ሃይማኖታዊ ምእንቲ ክመስል ወይ ቁሩብ መንፈሳውነት ዘለዎ ምእንቲ ክመስል፣ ሓደ ሓደ ግዜ፣ ኣብ ዝሓለፈ እዋን ኣዲስ ከይደ ከለኹ ብኣገልግሎት ሓደ ነገር ዘዕለሉኒ ነይሩ። እሱ ኸዓ እንታይ እዩ? ታቦት ዝወፃሉ ግዜ ነይሩ እሞ ሓደ ሓደ ግዜ እቲ ታቦት ምኻድ ኣቢ፣ ካብ ሓደ ቦታ ምስ በፅሐ ምኻድ ኣቢ ኢሎም። ሰባት ዘይኮኑን ተሸኪሞሞ ዝኸዱ ዘለዉ ምስ በልኩስ፣ እወ ሰባት እንድዮም ደሓር ተሸኪሞሞ እንዳኸዱ ግን ዘይከይድ ይኸውን። ሽዑ ኣብኡ ጠጠው ይበሃል፣ ኣብኡ ምህለላ ግበር፣ ሓጢኣትና እዩ በዚሑ ይበሃል። ሪኹም ሕጂ እዚ እቲ ታቦት ከም ኣብ ዘመን ብሉይ ኪዳን ሕጂ እውን ከምኡ እዩ ዝሰርሕ። ሕጂ እቲ ሓቂ ናይ ታቦት፣ እቲ ኣካል ናይ ታቦት ተገሊጹ ኣድላይነት ዘይብሉ ኮይኑ ተሪፉ እዩ። ንታቦት ድሕሪ ሕጂ ኣይክትገብርዎን፣ ኣይከድልየኩምን፣ ኣይክትሓስብዎን፣ ኣይክትዝክርዎን፣ ከም ብሓድሽ እውን ኣይክትገብርዎን ኢኹም ኢሉ ዝተነግረ ትንቢት፣ ብዛዕባ ታቦት ተነጊሩ ዝነበረ ትንቢት ኣብ ትንቢት ኤርምያስ ምዕራፍ 3 ኣብ መበል 15ን 16ን ፍቕዲ ተጻሒፉ ዘሎ መዓስ ተፈጺሙ እንተኢልና፣ ናይቲ ታቦት ኣካል ምስ መጸ፣ ናይቲ ታቦት ሓቂ ምስ ተገልጸ፣ እቲ ታቦት ብዛዕባኡ ዘመልከቶ ሓቂ ምስ ተገልጸ። ኦኬ፣ ሕጂ ምስ ተገልጸ ሪኹም፣ ሰብ ካብቲ ታቦት ክኸይድ እዩ ዘለዎ፣ ናብቲ ሓቂ ክመጽእ ዘለዎ። ሕጂ እቲ ታቦት ጽላሎት እዩ፣ ኣካል ኣይኮነን። እቲ ታቦት ምስሊ እዩ እምበር እቲ ሓቂ ኣይኮነን። ስለዚ እቲ ሓቅን ኣካልን ምስ ተገልጸን ምስ መጸን ናብቲ ሓቅን ኣካልን እዩ ሰብ ክመጽእ ዘለዎ። ሕጂ ዲያብሎስ ግን እንታይ ይገብር? ናብቲ ሓቅን ኣካልን ሰብ ከይመጽእ እሞ በቲ ሓቂ ምርዳእ ሓራ ከይወጽእ ምእንቲ፣ እቲ ታቦት ልክዕ ከም ኣብ ዘመን ብሉይ ኪዳን ህያው ዝነበሮ ዝዓይነቱ የምስሎ። ሕጂ ስለዚ ንኣምላኽ ብኸም ሓቁ ብኸምቲ ተገሊጹ ዘሎ ሓቁ ኣብ ክንዲ ትፈርሖ፣ ብኸም ኣብ ዘመን ብሉይ ኪዳን ዝነበረ ዝዓይነቱ ምፍራህ ትፈርህ ማለት እዩ። ሕጂ ርኢኹም፣ ቁሩብ ሽፍት ተግቢርካ ኣሎ ማለት እዩ። እዚ ዝዓይነቱ ፍርሂ ኩሉ ግዜ ባህላዊ ፍርሃት ንኣምላኽ ይበሃል። ኣይትረስዑ፣ ኣምላኽ ዝብል ዘለኹ እታ ኣርእስቲ ኣምላኽ ትኸውን ስለ ዘላ እምበር፣ ኣምላኽ እውን ኣይኮነን ዝፍራህ ዘሎ። በዚ ኣምላኽ ከም ዝበለ ፍርሃት፣ ንኣምላኽ ከም ዝበለ ፍርሃት ማለት ብጣዕሚ ከምዚ ነቲ ስሙ ኢኻ ተሕስሮ ዘለኻ፣ ብጣዕሚ ተውርዶ ኢኻ ዘለኻ። ብከምዚ ዓይነት ፍርሃት ኣይኮነን ዝፍራህ እሱ። ከም መንነቱ እዩ ክፍራሕ ዝግብኦ እቲ ብሩኽ ኣምላኽ። ስለዚ ብከምዚ ዝዓይነቱ ፍርሃት እንተ ደኣ ንኣምላኽ ንፈርሆ ኮይንና፣ ሎሚ መዓልቲ ምድሓንና እያ። እታ ቅብልቲ ግዜ ሕጂ እያ። እታ መዓልቲ ምድሓን ሕጂ እያ። ንኣምላኽ እቲ ዝግብኦ ፍርሃት ንሃቦ። ንድሓን። ንኣምላኽ እቲ ዝግብኦ ፍርሃት ናብ ምሃብ፣ ናብኡ ንድሓን፣ ናብዚ ምርዳእ እዚ። ኣይ፣ የሮብዓም ሓደ ምራኽ ኣብ ቤትኤል፣ ሓደ ምራኽ ኣብ ዳን ኣቐሚጡ፣ ሕጂ ንኣምላኽ ኣምልኹ፣ ብዚ ናብ የሩሳሌም ምኻድ በዝሓኩም እዩ ኢልዎም። ከምኡ ገይሮም ከምልኹ ከለዉ ንኣምላኽ እዮም ዝብሉ ዘለዉ። ከምኡ ገይሮም ክፈርሑ ከለዉ ንኣምላኽ እዮም ንፈርሕ ኣለና እዮም ዝብሉ ዘለዉ። ግን ብሓቂ ንኣምላኽ ድዩ ነይሩ እንተኢልና ኣይኮነን። ባህላዊ ዝበሃል እዚ እዩ። ባህላዊ ዝበሃል እዚ እዩ ብሩኻት። ኧረ ብዙሕ መጽሓፍ ቅዱስ መሰረት ዘይገበረ ባህልታት ኣለና። ሰበይቲ ምስ ሓረሰት ኣብ 7 መዓልታ ድያ ኣብ 12 መዓልታ ድያ ሽንፋእ ተነጺጋ እያ ክትወጽእ ዘለዋ። እቲ ሽንፋእ ሪኦም ኣጋንንቲ ካብ ዙርያኣ ይርሕቁ። ኣበይ ደሎ እዚ? ሕጂ ክትሕሎ ምስ ዘለኻስ ሽንፋእ ክትነጽገላ ኣለካ። ሕጂ ብሽንፋእ ምህዳም ኣሎ ድዩ ኮይኑ? የለን እኮ ኣብቲ ሓቂ። ግን ኣብዚ ኣጋንንቲ ዝተዋስእዎ ነገር ኣሎ። እቲ ህዝቢ ካብ ባዶ ተበጊሱ ኣይኮነን ዝብል ዘሎ። ንዝሓረሰት ብሕማም ብገለ ተጻቢኦማ ኾኑ እሞ፣ ሽዑ ሽንፋእ ምስ ተነጽገላ ግን እቲ ሕማም ገዲፍዋ ክኸውን ይኽእል። ኣጋንንቲ ሃዲሞምላ በሃል ሽዑ። ከምዝን ወዲ ከምዚ ንገብር ስለ ዝኾነ እኮ እዩ። ዲያብሎስ ክሕሱ ከሎ ካብ ርእሱ እዩ ዝሕሱ፣ ንሓሶት ኣቦኣ እዩ ዝተባህለሉ። ከምዝን ወዲ ከምዚ ስለ ዝገብር። እቲ ኣሰራርሑ እዚ ስለ ዝኾነ። ሕጂ ሰብ ኣብ ክንዲ ናብቲ ጽኑዕ ግንቢ ዝኾነ ሽም የሱስ ዝመጽእ እንታይ ይገብር? ብሽንፋእ ክርሕቕ መረጽ ዲያብሎስ ካብኡ። ምእንቲ፣ ኦይ፣ ሽንፋእ ጠቕመኒ ኣሎ ኢሉ ጸግዑ ሽንፋእ ክገብር እቲ ሰብ። እዚ እየ ዝብል ዘለኹ። ኩሉ ግዜ ጸላእ ሓንቲ ነገር ክሰርሕ ከሎ፣ ወይ ዲያብሎስ ሓንቲ ነገር ክሰርሕ ከሎ፣ ብቐንዱ ካብቲ ሓቂ ንኸህድመካ ኢሉ እዩ ዝሰርሕ። ካብ ሓቂ ወጻኢ ኣሎ እንተኾይኑ ሓሶት ጥራይ። ክደግማ እየ። ካብ ሓቂ ወጻኢ ኣሎ እንተኾይኑ ካልእ ሓሶት ጥራይ ክህሉ ዝኽእል። ካልእ ሳልሳይ ነገር የለን። ኩሉ ግዜ ክልተ ነገር ጥራይ እዩ ዘሎ ኣብዚ ምድሪ። ብርሃን ኣሎ፣ ጸልማት ኣሎ። ጽድቂ ኣሎ፣ ሓጢኣት ኣሎ። ህይወት ኣሎ፣ ሞት ኣሎ። በረኸት ኣሎ፣ መርገም ኣሎ። ሓቂ ኣሎ፣ ሓሶት ኣሎ። ከምዚ እዩ ዝኸይድ። እቲ ኩሉ መርገም፣ ሞት፣ ጸልማት፣ ሓሶት ዝብሉ ክሳዕ ግዜኦም ኣለዉ። ክሳዕ እቲ ምንጮም ዘሎ ማለት እዩ። ናይዚኦም ምንጪ ክሳብ ዘሎ። እተን ብኣንጻር ናይዚ ዘለዋ ማለት ጽድቂ፣ ሓቂ፣ ህይወት፣ ብርሃን ዝብላ ኸኣ ምንጨን ኣምላኽ ክሳብ ዝኾነ ዘለኣለማውያን እየን። እዚ እዩ። ንግዚኡ ግን ክልቲኡ፣ ንግዚኡ ግን እቲ ሓደ እውን ኣሎ። ስለዚ ክልተ ነገር ኣሎ ሕጂ። ሓቂ በይና ጥራይ ትህልወሉ ግዜ ክሳዕ ድመጽእ ሓሶት እውን ኣሎ ሕጂ። ስለዚ ካብዚ ክልተ ወጻኢ ክትከውን ኣይትኽእልን ኢኻ። ሕጂ ዲያብሎስ እንታይ ድገብር? ካብቲ ሓቂ ከህድመካ ምእንቲ ዝኸፈለ ዋጋ ከፍል እዩ። ንርእሱ ዝመሰለ መስል እዩ። ስለዚ እቲ ንምድሓን ዝተዋህበ፣ ንምድሓን ደቂ ሰባት ኣብ ትሕቲ ሰማይ ንምድሓን ደቂ ሰባት ዝተዋህበ የሱስ ዝብል ስም፣ ብኡ ከይትናገፍ፣ ብኡ ከይትድሕን፣ ጠቕሊልካ ከይተምልጥ ምእንቲ ብሽንፋእ ካባኻ ክሃድም መርጽ። ሽንፋእ ከህድሞ ስለ ዝኽእል ድዩ ተኢልና ግን ኣይኮነን። ብልሕቲት ካባኻ ክርሕቕ መርጽ እሱ። ሪኹም፣ እዚ እዩ እቲ ኣሰራርሓ ክርድኣና ምእንቲ። ልሕቲት ፍጥረታዊ እዩ። ንዲያብሎስ ከርሕቕ ኣይክእልን እዩ። ሽንፋዕ ፍጥረታዊ እዩ። ንዲያብሎስ ከርሕቖ ኣይክእልን እዩ። ዋላ ሓደ ኣይኮነን። ኣብ ዘመን ብሉይ ኪዳን ክልተ ዓይነት ዕጣን ነይሩ። ሰብ ንርእሱ ክገብሮ ዝግብኦ ዕጣን ኣሎ፣ ንኣምላኽ ክቐርብ ዝግብኦ ዕጣን ድማ ኣሎ። እዚ ሎሚ መንፈሳዊ እዩ። ብፍጥረታዊ ነገር ዝግበር ኣይኮነን። ንኣብነት ግን ሕጂ እቲ ንኣምላኽ ይግባእ ዝተባህለ ፍጥረታዊ ዕጣን፣ ኣብ ዘመን ብሉይ ኪዳን ዝዕጠን ነበረ ፍጥረታዊ ዕጣን፣ ሎሚ ንስኻ ኣብ ገዛኻ እንተ ትገብሮ እሞ ሓደ ነገር እንተ ዝገጥመካ እንታይ ክብል ትኻልእ ሰብ? እቲ ንኣምላኽ ክኸውን ዝግብኦ ዕጣን ንርእሱ ኣብ ገዝኡ መጺኡ ኣትኪኽዎ፣ ከምዚ መጺእዎ ደሎ። እዚ ግን ጸላኢ እንታይ ገይሩ ዘሎ ሕጂ? እቲ ስርዓት ዛጊት ህያው ከም ዘሎ ከምስለልካ ደልዩ ዝገበሮ እዩ። ወይ የሱስ ሕጂ ኣድላይነት ዘይብሉ ኮይኑ ዝተረፈ ተሪፉ እዩ። ዕጣን ሎሚ ጸሎት ቅዱሳን እዩ። ራእይ ዮሃንስ ምዕራፍ 5፣ 7ን 8ን ፍቕዲ ክትሪእዎ ትኽእሉ ኢኹም ብሩኻተይ። ይቕረታ፣ ራእይ ዮሃንስ ምዕራፍ 8 ክብል እየ። እቲ ዕጣን ድማ ጸሎት ቅዱሳን እዩ ተባሂሉ ተጻሒፉ ኣሎ። ክብሪ ንኣምላኽ። ስለዚ እቲ ንኣምላኽ ዝግባእ ዕጣንን ንሰብ ዝግባእ ዕጣንን እሱ እንታይ ማለት እዩ? ሕጂ ኣብቲ ሓቂ ክንመጽእ ከለና ንኣምላኽ ዝግብኦ ምስጋናን ንሰብ ዝግብኦ ምስጋናን ክትፈላልዮ ከም ዘለካ፣ ንኣምላኽ እትዛረቦ ዘረባ ንሰብ ክትዛረቦ ዘለካ ዘረባ ክትፈላልዮ ከም ዘለካ ከርእየና ከሎ እዩ እዚ። ንቅዱሳን እቲ ዝግብኦም ምስጋና ተጽሒፉ ኣሎ። ኤፌሶን 5 ምዕራፍ ክንነቦ ንኽእል ኢና። ንቕኑዓት ምስጋና ይግብኦም ተጻሒፉ ኣሎ። ክተመስግን ኣለካ። ግን እቲ ንኣምላኽ ዝግብኦ ምስጋና ኸኣ ክትፈልዮ ኣለካ። እዚ እዩ ክምህረና ደልዩ ኢኹም። ሕጂ እዚ እዩ ነይሩ እቲ ሓቁ። እዚ እዩ ሕጂ እቲ ሕጊ ጽላሎት እዩ እንዲልዎ። ስለዚ ክልተ ዓይነት ዕጣን ምንባሩ ጽላሎት እዩ እምበር እተደለየ ኣይኮነን። ሕጂ እቲ ኣካል ናይቲ ጽላሎት ምስ መጸ ግን እቲ ጽላሎት ተሪፉ እዩ። ሕጂ ዲያብሎስ ግን እንታይ እዩ ዝገብር? እቲ ጽላሎት ዛጊት ህያው ከም ዘሎ ከምስለልካ ምእንቲ፣ እቲ ኣብ ዘመን ብሉይ ኪዳን ንኣምላኽ ተገብአ ዝበሃል ዝዓይነቱ ዕጣን ሎሚ ክትገብሮ ከለኻ ምልክት ክበካ ክእል እዩ። በዚ ዓይነት ንኣምላኽ ትፈርሖ ተኾንካ፣ እዚ ዓይነት ፍርሃት ኣይኮነን ኣምላኽ ዝደሊ። እዚ እዩ እቲ ክርድኣና ዘለዎ። ስለዚ ባህላዊ ፍርሃት ንኣምላኽ ማለት፣ እደግማ ኣለኹ፣ መጽሓፍ ቅዱስ መሰረት ዘይገበረን ብፍጻሜታት፣ ብኣጋጣሚታት፣ ብዝኾኑ ነገራት ዝተሰነየን ምህሮ ኮይኑ፣ ኣርእስቱ ግና ኣምላኽ ዝገበረ ማለት እዩ። ኣርእስቱ ኣምላኽ ዝገበረ ፍርሃት። ስለዚ ካብ ከምዚ ዝዓይነቱ እውን ክንወጽእ ጥራይ እዩ ዘሎና ብሩኻተይ። ካብ ከምዚ እውን ክንወጽእ ጥራይ እዩ ዘሎና። ክብሪ ንኣምላኽ። እሞ እታ መዓልቲ ምድሓን ሕጂ እያ። እወ፣ ከምዚ ዓይነት ፍርሃት እዩ ነይሩኒ ኣነ። ከምዚ ዓይነት ተመሳሳሊ ዓይነት ፍርሃት እዩ ነይሩኒ። ብኸምኡ ዓይነት እዩ ብዛዕባ ኣምላኽ ዝርድኣኒ ነይሩ። ወዘተ እንተ ደኣ ትብል ኣለኻ ሓወይ ሎሚ ወይ ሓውተይ፣ ሕጂ ሓንቲ ነገር ድመኽረኩም፣ እንተ እዛ መልእኽቲ ተረዲኣትኩም ኮይና፣ ብቐጥታ ኬድኩም ኣብ ቅድሚ ኣምላኽ ልብኹምን ኣብራኽኩምን ኣንበርክኹሞ ተነስሑ። ብኣ ድማ ክትድሕኑ ኢኹም። ጎይታ ብሩኽ ኣብልኩም። ስለዚ ፍርሃትን ምድባቱን ዝብል ባህላዊ ፍርሂ ኣብዚ ተዛዚማ ኣላ። ኣብ ዝቕጽል እንታይ ዓይነት ፍርሃት ደኣ እቲ ዝድለ ዘሎ? ባህላዊ ፍርሂ ኣይኮነን ኢልካና፣ ሃይማኖታዊ ፍርሂ ኣይኮነን ኢልካና፣ ኣብ ትሕቲ ባህላዊ ማለት እዩ። ባህላዊ ፍርሂ እውን ኣይኮነን ኢልካና። እንታይ ዓይነት ፍርሃት ደኣ እዩ ተደልዩ ዘሎ ዝብል ክህሉ ንቡር እዩ። ጎይታ እንተፈቐዶ ንሕና ድማ ብህይወት እንተሃሊና ኣብ ትመጽእ ደላ ቀዳመይቲ መዓልቲ ናይታ ሰሙን ድማ ነዚ ኣርእስቲ እዚ ዕሙቕ ኢልና ክንርእዮ ኢና። ኣብኡ እዩ ዘሎ እቲ ርእሰ ነገር፣ ንኣምላኽ ዝፈርሆ መን እዩ ዝብል ምላሽ ዝረክብ። ተባረኹለይ። ክሳብ እታ ትመጽእ ቀዳመይቲ መዓልቲ ሰላም ቅነ ንኹላትና። ሻሎም።